እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም ክቡራት ሰማዕትና፣ ከመይ ትቕንዩ? ንሎሚ 5 ጥሪ 2019 ሒዝናልኩም ቀሪብና ዘለና መደባት እዞም ዝስዕቡ እዮም። ብመጀመርያ፣ ባህርያት ውልቀ መላኺ ኣብ ግዜ ዕርበቶም ዝብል ሓተታ ኣሎና። ብምቕጻል፣ መልእኽቲ ሓድሽ ዓመትን ግጥምን ንመደባትና ዝዕጅቡ ሙዚቃታት እውን ኣለውና። ሰናይ ምክትታል። ባህርያት ውልቀ መለኽቲ ኣብ ዕርበቶም። ኩሉ ነገር ከምቲ መጀመርያ ዘለዎ መወዳእታ እውን ኣሎ። ውልቀ መለኽቲ ኸኣ ኩሉ ብዓቕሞም ክገብርዎ ዝኽእሉ ኣረሜናዊ ተግባራት ኣብ ልዕሊ ህዝቦም ክፍጽሙ ድሕሪ ምጽናሕ፣ ጓሓፍ ታሪኾም ንድሕሪት ገዲፎም፣ መብዛሕትኡ እውን ብቁጥዐ ህዝቦም ብነድሪ ተጨፍጪፎም እዮም ዝሓልፉ። ውልቀ መለኽቲ ካብ ትሑት ደረጃ ንቕሓትን ተማእዛዚ ባህሊ ዘለዎም ሕብረተሰብ ብዝተፈላለየ ናይ ታሪኽ ኣጋጣሚ ኣቢሎም ንስልጣን ህዝቢ ሙሉእ ብሙሉእ ኣብ ኢዶም፣ ኣብ ኢድ ውልቀ ሰባት ዝቆጻጸሩ ታይራንት ተባሂሎም ዝግለጹ ሰባት እዮም። መላኺ ንኹልንትና ሕብረተሰብ ሓንቲ ሃገር ኣጸቢቑ ብምጽናዕን ናይ ሓሶት ሃገራውነት ብምስባኽን ምንጽብራቕን እዩ ደገፍ ህዝቢ ረኺቡ መጀመርያ ሓይሉ ዘደልድል። እንተስ ልኡላውነታዊ ወይ ሃይማኖታዊ ወይ እውን ተሓላቒ ባህሊ ናይ ሓደ ሕብረተሰብ ብምምሳል ከኣ ናይ ወጻኢ ምትእትታዋት ዝምክት ኣንበሳን ኩሉ ሳዕ ዋልታ ህዝቡ ምዃኑ ከእምነና ብዝሰርሓ ማዕከናት ሓበሬታታት ብምዝርጋሕ ኣእምሮ ሕብረተሰብ ንምቕያር ሰውራ ኣብ ልዕሊ ህዝቢ የካይድ። ብኡ ተሓጊዙ ከኣ ንዕምሩ ሙሉእ ኣብ ስልጣን ብምውጣሕ ብኽቱር ንዕቀት ህዝቢ ስልጣን ናብ ደሙ ከሰጋግር ይሕልን። እዚ ባህርያት መለኽቲ ሎሚ ንዓና ንኤርትራውያን ዘጋጥም ዘሎ ፍሉይ ሓጢኣት ዘይኮነስ፣ ኣብ ታሪኽ ንብዙሓት ህዝብታት ዝተፈላለያ ሃገራት ኣጋጢሙን ዝቕጽል እውን ዘሎን ሓደ ካብቶም ሰለስተ መልክዓት መንግስቲ ኣብ ዘበናዊት ዓለም ዘቕውም ብልሓት እውን እዩ። ናብቲ ርእስቲ ጽሑፍና ክንምለስ። መለኽቲ ዝግበር ገይሮም ነዊሕ ዓመታት ኣብ እንግድዓ ህዝቢ ሸይ ሸይ ምስ በሉ፣ እቲ ኩሉ ሓይሎም ንባህሪ ክቆጻጸሩ ስለ ዘየኽእሎም ብእርጋን እዮም ዝስነፉ። እቲ ርኹስ መንፈሶምን ዘፍሰስዎ ደም ንጹሃት ህዝቦምን እውን ብቐሊል ስለ ዘይሰዶም፣ መብዛሕትኦም ግዳያት ዝተፈላለዩ ሕማማት እዮም ዝኾኑ። ኣብ ከምዚ ደረጃ ክበጽሑ ከለዉ፣ ማለት ኣብ ኣጋ ዕርበቶም ከኣ ዘርእይዎ ባህርያት ኣለዎም። መለኽቲ ኣማኒ ዘይብሎም፣ ንኹሉ ዝቐርቦም ይኹን ዝረሓቐ ብተንኮልን ጥርጣረን ስለ ዝርእይዎ፣ ኣብ ድኻሞም ዘርእይዎም ባህርያት ብዙሓትን ተለዋወጥትን እዮም። ሓንሳብ ደለይቲ ሰላም ክመስሉ ይፍትኑ፣ ሓንሳብ ስልጣን ይኣኽለና ዝብል ወረ ይዝርግሑ፣ ምስ ዘሸግርዎም ሓይልታት ይመሳሰሉ፣ ኣብ መወዳእታ ስለ ዘይኣምኑ ኸኣ ስልጣን ናብ ኣሕዋቶምን ደቆምን ብሓፈሻ ኣባላት ስድራ ቤቶም ከመሓላልፉ ዘይፍንቅልዎ ደንጎላ የብሎምን። ንምዃኑ ኣብ ዘመነ መሪሕነቶም ዝፈጸምዎ ማእለያ ዘይብሉ ገበናት ይቕሬታ ዘይግበሮ መከሓሓሲ ዘይብሉ ስለ ዝኾነ ብህይወት ክሳብ ዘለዉ ንዕኦም ይኹን ንስድራ ቤቶም ዝከላኸል ካብ ደሞም ወጻኢ ንመን ክኣምኑ ይኽእሉ ትብሉ? ናይ ዓለምና ፍሉጣት ሓያላት መለኽቲ ከም በዓል ፊደል ካስትሮ፣ ሕሱኒ ሙባረክ፣ ኣሳድ ናይ ሶርያ፣ መዓመር ቃዛፊ፣ እንዳኡን ሰሜን ኮርያ እንተርኢና፣ ካብቶም ስልጣን ህዝቢ ናብ ስድራ ቤቶም ንምስግጋር ሓሊኖም ዝተዓወቱን ዝፈሸሉን መለኽቲ እዮም። እዚ ክንሪኦ ዝጸናሕና ባህርያት መለኽቲ ምስ ኣብ ኤርትራና ዘሎ ውልቀ መላኺ እንድሕር ኣረኣኢናዮ ኸኣ፣ ኩሉ ኣብ ህልው ፖለቲካ ሃገርና ብፍጥነት ዝሰርሓሉ ዘሎ እዩ። ብፍላይ ድሕሪ ስምምዕ ስማዊ ሰላም ምስ ኢትዮጵያ ዝፍረም ከኣ፣ እዞም ክንጠቕሶም ዝጸናሕና ባህርያት ጎሊሖም ይረኣዩ ኣለዉ። ምቅርራብ ኢሳያስ ንውርሻ ስልጣን ወዱ ማለት ኣብርሃም ዝሕብሩ ምልክታት ክንርኢ ድሕሪ ምጽናሕ እምበኣር፣ እዛ ናይ ለንቅነ መእሰሪ ስኢናላ ዝጸናሕና ውዒት ዜና ናይ ስብሓት ኤፍሬም እውን ተሳሒባ ተሳሒባ ናብ ግጭት ኢሳያስን ስብሓት ኤፍሬምን ብሰንኪ ተሳትፎ ኣብርሃም ኢሳያስ ናብ ስቱር ኣኼባ ካቢነ ሚኒስተራት ዝሰዓበት ፍጻሜ እያ ዝብል ሓድሽ ሓበሬታ ትምዕብል ኣላ። ኣብ ብውልቀ መለኽቲ ዝውነና ሃገራት ጽጹይ ሓበሬታ ክትረክብ ኣዝዩ ኣሸጋሪ እዩ። እንተኾነ ምስቲ ድሕሪ እዚ ፍጻመ ስዒቡ ብትእዛዝ ፊሊጶስን ወዲ ኢሳያስን ኣብ ሃገር ስዒቡ ዘሎ ግፋ ብምትሕሓዝ እዚ ሓበሬታ እውን ተኽእሎ የብሉን ኢልካ ሸለል ዝበሃል ኣይመስለንን። እቲ ሓቂ ዝኾነ ይኹን ብዘየገድስ፣ እቲ ኣብ ሃገርና ዝካየድ ዘሎ ሓደስቲ ምዕባለታት ኣብ ምቅራብ ዕርበት ምልኪ ናይ መወዳእታ መጀመርያ ምዃኑ ዘጠራጥር የለን። ኣብዚ እዋን ንተቓወምቲ ውድባት እናነኣኣስካ፣ ናብ ውሽጢ ሃገር ዘለዉ ማእከሎትን ታሕተዎትን መኮንናት ጥራይ ለውጢ ከምጽኡልካ ምቁማት ግን፣ ንምልኪ ብምልኪ ካብ ምትካእ ሓሊፉ ከምጽኦ ዝኽእል ፍረ ውሱን ስለ ዝኾነ፣ ህዝቢ ናብ ዝዓግበሉ ተቓዋሚ ፖለቲካዊ ውድብ ምጽንባር ውሕስነት መጻኢ ዘረጋግጽ ውዕል መድሕን ከም ምግባር ክቑጸር ኣለዎ። እንተቶም ሰላም ኮይኑ እዩ ተጸሚምና ለውጢ ክንረክብ ኢና ኢልኩም ትሓስቡ ዜጋታት ግን ንዓኹም ትኸውን ሓጻር ኣብነት እንሀትልኩም። ቤላሩስ ኣብ ምብራቕ ኤውሮጳ ትርከብ ሃገር እያ። ብ1991 ልክዕ ምስ ሃገርና ኸኣ ካብ ሕብረት ሶቭየት ተፈልያ ናጽነታ ረኸበት። እዛ ካብ ሃገርና ቁሩብ ፍልይ ዝበለ ኣገባብ ብ1994 ኣብታ ሃገር ዝተኻየደ ምርጫ ብፕረዚደንት ኣሌክሳንደር ሉካሼንኮ ክትምራሕ ዝጀመረት ኤውሮጳዊት ሃገር እያ። ብተስፋ ዝነበሮ ሃዋህው ሕገ መንግስቲ ኣጽዲቓ፣ ክሳብ እውን ገደብ ዕድመ ፕረዚደንት ኣቐሚጣ እኳ ጉዕዞኣ እንተጀመረት፣ ሉካሼንኮ ሓይሉ ምስ ኣጠናኸረ፣ ንተቓወምቲ ኣሲሩን ቀቲሉን ብረፈረንደም ኣቢሉ እቲ ገደብ ስልጣኑ ዝውስን ዝነበረ ዓንቀጽ ካብ ሕገ መንግስቲ እታ ሃገር ብምእላይ፣ ማለት ምምሕያሽ ስልጣን ምልቃቕ ስለ ዝኣበየ፣ ናይ መወዳእታ ናይ ኤውሮጳ መላኺ ዝብል ሳጓ ብኤውሮጳውያን ሃገራት ተዋሂብዎ፣ ነቲ ፕረዚደንት ምስ ስድራ ቤቱ ዝሓወሰ ን156 ሰበ ስልጣናቱ ናይ መገሻ እገዳ ብኤውሮጳውያንን ኣሜሪካውያንን ተገይሩሉ ነይሩ። እዚ ፕረዚደንት ድሕሪ 2008 ንምዕራባውያን ዘሐጉሱን ረብሓታቶም ዝሕልዉን ንኣሽቱ ለውጥታት ኣብ ቤላሩስ ምስ ኣተኣታተወ ግን፣ እቲ እገዳ ተላዒሉሉ፣ ንሱ ኸኣ ካብቲ ልምዱ ፊሒት ከይበለ፣ ንህዝቡ ከም ድላዩ እንዳበሳበሰ ክሳብ ሕጂ ብምልኪ ይገዝእ ኣሎ። ነቲ ካብ መበል 11 ዕድሚኡ ምስኡ እናዞረን ወኪል መንግስቲ እንዳገበረ ኣብ ዝተፈላለየ ጽፍሕታት ዘስርሖ ኒኮላይ ዝበሃል ወዱ ክሳብ ዘመሓላልፈሉ እውን ንመጻኢ ስልጣን ዝለቅቕ ኣይመስልን። ምዕራባውያን እምበኣር ረብሕኦም ክሳብ ዝተሓለወ፣ መለኽቲ ንህዝቦም ዝገፍዕዎ ስለ ዘየገድሶም፣ ዓይኖም ጸቒጦም እገዳ ኣልዒሎም ዘድልዮም ዝገብሩ ምዃኑ ኣይንረስዕ። ምልዓል እገዳ ኣብ ኤርትራ ኸኣ ኣብ ምስግጋር ናብ ዲሞክራሲ ዘምጽኦ ለውጢ የብሉን እሞ ልቢ ንበል። ጸሓፊ ጥዑምዝጊ ጠዓመ። ኣብ ውሽጢ ሃገርን ስደትን እትነብር ህዝቢ ኤርትራ፣ ምዉቕ ናይ መሪር ናፍቖተይ ሰላምታ ይብጻሕካ። ርሑስ በዓል ልደትን ሓጎስ ዝመልኦ ሓድሽ ዓመትን ይግበረልካ። ዝኸበርካ ህዝቢ ኤርትራ፣ እዚ ግዜ እዚ ሃገርና ኣብ ኣዝዩ ኣሰካፊ ኩነታት ኣትያትሉ ዘላ ግዜ እዩ። ኣሰካፊ ዘብለና ምኽንያት ድማ፣ እቲ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ናይ ዕርቂ መስርሕ መጀመርያ ብመንጎኝነት ስዑዲ ዓረብን ኢማራትን ብምዃኑ፣ ቀጺሉ ድማ ህዝቢ ኤርትራ ዘይሳተፎን ብናህሪ ድማ ዝጓዓዝ ዘሎን ብምዃኑ እዩ። ኩላትና ንዕዘቦ ከም ዘለና፣ መንግስታት ስዑዲ ዓረብን ኢማራትን ኣብ የመን ኣብ ኣዝዩ ደማዊ ዝኾነ ኲናት ኣትየን ዘለዋ መንግስታት እየን። እዘን መንግስታት እዚኤን ህዝቢ ኤርትራ ብዘይፈልጦ ምኽንያት ንወደብ ዓሰብ መናሃርያ ንናይ ነፈርቲ ውግእን ይጥቀማሉ ከም ዘለዋ ብዝተፈላለዩ መራኸቢ ብዙሓን ይቃላሕ ኣሎ። እዘን መንግስታት እዚኣተን ነፈርቲ ብምጥቃም ጥራሕ ነቲ ኲናት ኣብ መፈጸምትኡ ከብጽሕኦ ከም ዘይክእላ ይፈልጣ እየን። ንዕኡ ዝኸውን ናይ ባዕለን እግረኛ ሰራዊት ድማ የብለንን። እሞ ነቲ እግረኛ ሰራዊት ካብቲ ተመክሮ ውግእ ኣለዎ ዝበሃል ሰራዊት ኤርትራን ኢትዮጵያን ክረኽብኦ ዶ መደብ ይህልወን ይኸውን ዝብል ስግኣት ናይ ብዙሓን ሃገራውያን ኣሎ። ክልቲኡ ህዝብታት ማለት ህዝቢ ኤርትራን ህዝቢ ኢትዮጵያን ኣብ ዘይምልከቶን ዘይግብኦን ኲናት ደቁ ከም ዕሱብ ሰራዊት ማለት ሞርተዝቓ ወይ መርሰነሪ ኣብ ናይ ኲናት ሓደ ህዝቢ የመን ክጥበስ ተኽእሎ ኣሎ። ህዝቢ ኤርትራ ካብዚ ስክፍታ እዚ ክገላገልን ብዓቢኡ ከኣ ህዝቢ የመን ክርህዎን እዚ ተጀሚሩ ዘሎ ናይ ዕርቂ መስርሕ ክዕወት ተስፋና ተስፋ እቶም ፍትሒ እንደሊ ዘለና ህዝቢ እዩ። እንተዘየሎ ሓያላን መንግስታት ብክልቲኡ ወገን ብድሕሪት ኮይነን ይድግፍኦ ስለ ዘለዋ ብሓፈሽኡ ንዞባና ብፍላይ ከኣ ንዓና ንህዝቢ ኤርትራ ሓደገኛ እዩ። ብኸመይ ነምልሳ? ነቲ ንኢሳይያስ ክሳብ ክንዚ ከም ዝሕይል ዝገበሮ ስትራቴጂ ነፍርሶ። እንታይ እዩ እቲ ስትራቴጂ? ንኢሳይያስ ኣብ ስልጣን ዘምጽኦን ክሳብ ሕጂ ኣብ ስልጣን ተቆይጡ ከም ዝኸይድ ገይርዎ ዘሎ ንህዝቢ ኤርትራ ብዝተፈላለዩ ጥበባትን ተንኮላት ክኸፋፍሎ ስለ ዝኸኣለ ጥራሕ እዩ። ስለ ዝኸፋፈሎ ህዝብና ተመሳሳሊ ሽግር እንዳረኸበ ከሎ ነንሓድሕዱ ተማይጡ መፍትሒ ከናዲ ኣይክእልን እዩ። ከም ዘይተኣማመን ገይርዎ እዩ። እንተ ዘይተኣማሚኑ ከኣ ኣንጻር ኢሳያስ ሓንቲ ክገብር ኣይክእልን እዩ። ኣብ በረኻ ከምኣ ገይሩ ተጻዊትልና፣ ሃገር ምስ ተረኽበት ከኣ እንሆ ብኸምኡ ይጻወተልና። ንሳ እያ እታ ስትራተጂ ናይ ኢሳያስ። ዝኾነ ይኹን ኣብ ምስልምና ዝኣምን ሰብ ዝተረኣየ ተቃውሞ ተቓላጢፉ እቲ መንግስቲ ናይ ሃይማኖት ኣኽራርነት ኢሉ ስለ ዝጥቁሞ፣ እቲ ክሕግዝ ዝግብኦ ህዝቢ ብመሰረት ኣቐዲሙ ዝተዘርአ ኣፈላላይ ተንኮላት ኢዱን እግሩን ኣጣሚሩ ይሕዝብ። ዝኾነ ወዲ ከበሳ ምስ ዝቃወም ከኣ ኣውራጃዊ ሕማም እዩ ኢሉ ስለ ዝጥቁሞ፣ እቲ ክሕግዝ ዝግብኦ ህዝቢ ተዓዛቢ ኮይኑ ይተርፍ። በዚ ምኽንያት እዚ እቲ ዝተበገሰ ሰብ ብኾንቱ ይጠፍእ። ኢሳያስ ከኣ ንዝኸፍአን ንዝመረረን ኣገዛዝኣ ይበላሓት። ኩኖ እዚኣ ኢሳያስ ካልእ ሓያል መሳርሒ የብሉን። ነዛ ኢና ክንስዕራ ዘለና። ነዚ ንምግባር እንኽፍሎ ህይወት ይኹን ክውጽዓና ዝኽእል ዝኽፈል ገንዘብ እውን የልቦን። ካብቲ ጸቢብ ዝኾነ ትሕተ ሃገራውነት ስምዒት ምውጻእ ጥራሕ እዩ ዘድልየና። ዕላምኡ ከይፈለጥካ፣ ወዲ ዓድኻ ስለ ዝኾነ ጥራሕ ደድሕሪ ሓደ ሰብ ምጉታት ይትረፍ። ክትፈልጥዎ ዘለኩም፣ ካብዚ ሕሰም ናይ ህዝብና ገንዘብ ክድልቡ፣ ዝና ክረኽቡ ዝደልዩ ሰባት ብብዝሒ ምህላዎም እዩ። ኣለልይዎም። ስለዚ ንበራበር። ጉዳይ ሃገር እዩ። ጉዳይ ሃገር ካብ ኮነ ንግደድ ኢና ብሓባር ኮይና ክንቃለስ። ስለዚ ንድሕነት ናይ ኩላትና ሃገር ብሓደ ኮይና ንቃለስ። ኣብታ ዝደሓነት ኤርትራ ከኣ ብሰላም ብማዕረ መሰል ንነብረላ። ስለዚ ሓድነትና መሰረት ዓወትና ምዃኑ ብምሉእ ልብና ንእመን። ብግብሪ ከኣ ንስርሓሉ። እዚ ምቋም ቁንጣሮ ቁንጣሮ ውድባት ኣየዐውተናን እዩ። ኣባላት ናይ ብወገነን ቆይመን ዘለዋ ውድባት ይኹና ጉጅለታት ንስምረት ፀውዑ። ዕጥጢ ብዘይምባል ከዓ እቲ ስምረት ይፈፀም። ኣብ ኣፈርክቡ ኩነታት ኢና ዘለና። መስርሕ ምስማር ናይ ዝተፈላለያ ውድባት ይኹና ጉጅለታት ክቃለጠፍ ኣለዎ። ነፍሲ ወከፍ ሰብ ኣብዚ ግዜ እዚ ኣነ ንሃገረይ እንታይ እገብረላ ኣለኹ ኢሉ ንነፍሱ ይሕተታ። ኣንታ ትቃለስ ኣለኹ ዝብል መልሲ ዝረኸብካ ሃገርካ ልዕሊኡ እየ ዝፅበየካ ዘለኹ ትብለካ ኣላ። ኣንታ ዋላ ሓንቲ ትገብር የለኻን ዝብል መልሲ ዝረኸብካ ሃገርካ ተንስእ ተበራበር እንታይ ክገብር እየ ኢልካ ትጨነቕ። እቲ ዝግበር ኣብ ፋብሪካ ተሰሪዑ ኣይመጻካን እዩ። ምስ ሓውካን ዓርክኻን ተማኸር፣ ሽዑ መፍትሒ ክትረኽበሉ ኢኻ። ስለዚ ኩሉ ብሃገሩ ዝግድሽ ኤርትራዊ በብዘለዎ ክተኣኻኸብ ክስራዕ ኣለዎ። ተሰሪዑ ከዓ ንስምረት ዝፀውዕ ተሰሪዕካ ጥራሕ ፖለቲካዊ ቃልሲ ዝካየድ። ዝዓበየናን ዝነኣስናን ሕጂ ብሓደ ንሰጉም። ኩላትና ነዛ ማእለያ ዘይብሉ ህይወት ዝተኸፍለ ሃገርና፣ ዓዲ ኣቦታትና፣ መሰረት ህላዌና ኣብዛ ዓለም ዝኾነት ተባሃጊት ኤርትራ ዓዓቕምና ነበርክተላ። ኣብዚ ክዘኻኽሮ ዝደልዮ ነገር ኣሎ። ብኩሉም ዝያዳ ንመንእሰይ። ወተሃደር ቀንዲ መሳርሒኡ ብረት እዩ። ናይ ፖለቲካ ተቃላሳይ ከዓ ቀንዲ መሳርሒኡ ፖለቲካዊ ንቕሓት እዩ። ፖለቲካዊ ንቕሓት ብትምህርቲ መፅሓፍቲ ምንባብን እዩ ዝርከብ። መንእሰያትና ብትምህርቲ ዝስንቀኩም ኣካል ኣይረኸብኩምን። ብትርድዎ ቋንቋ ዝተፃሕፉ እኹላት ናይ ፖለቲካ መፅሓፍቲ እኳ እንተዘየለዉ፣ ነቶም ዝርከቦም ዘለውና እውን መብዛሕትኹም ኣይተንብብዎምን ኢኹም። ስለዚ ምንባብ ልመዱ። ስሩዕ ትምህርቲ ክትወስዱ ትደልዩ ከዓ ምስ ክምህርኩም ዝኽእሉ ሰባት ተራኸቡ። እምበር እዚ ዘሎ ስርዓት ክኸይድ ኣለዎ ክንብል ከለና ብዘይ ስርዓት ክንነብር ኢልና ኣይኮናን። መተካእትኡ እንታይ ዓይነት ስርዓት ክኸውን ኣለዎ ዝብል ምርጫ ክህልወና ግቡእ እዩ። ኣብ ዓለምና እንታይ ዓይነት ስርዓታት ከም ዘለዉ እንተዘይፈሊጥና፣ ነታ እንፈትዋ ሃገርና እንታይ ዓይነት ስርዓት ከም እንተምነላ ኣይንፈልጥን ኢና። ትርጉም ዴሞክራሲ ብደቂቁ ከይፈለጥካ ዴሞክራሲያዊት ሃገር፣ ትርጉም ፍትሓዊ ስርዓት ብዝርዝር ከይፈለጥካ ፍትሓዊት ሃገር ኢልካ ምጭዳር ኣየዋፅኣናን እዩ። እታ እንደልያ ኤርትራ ከምቲ ኣቐዲሙ ዝተገልጸ ሙሉእ ህዝቢ ኤርትራ ዝቐስነላ ክትከውን ኣለዋ። ድምፂ ኩሉ ኤርትራዊ ክስማዕ ክኽእል ኣለዎ። እዚ ኩሉ ሽግር ሓሊፉ ምንን ዝብል ኤርትራዊ ክርከብ የብሉ። እሞ እዚ ከመይ ጌርካ ክርከብ ይኽእል? እዚ ህዝቢ ባዕሉ ዘጽደቆ ቅዋምን ባዕሉ ዝመረጾም ሰባትን ምስ ዝምራሕ፣ ህዝቢ ባዕሉ ዘጽደቆ ቅዋምን ህዝቢ ባዕሉ ብዝመረጾም ሰባትን ምስ ዝምራሕ፣ እዚ ኩሉ ሽግርና ክፍታሕ ይኽእል። ህዝቢ ዝጎድኦ ቅዋም ኣይጸድቕን እዩ። ምናልባት ኣብ መስርሕ ኣንጻር ረብሓ ህዝቢ ዘገልግል ዓንቀጽ ዝርከብ ምስ ግዜን ኩነታትን ዘይምዕብል ብህዝቢ ዝጸድቕ ደረቕ ሕጊ ስለ ዘየለ፣ ምስ ረብሓ ህዝቢ ንክኸይድ ይመዓራረ። ከምኡ እውን ኣብ ዝተፈላለየ ጽፍሕታት ንክሰርሑ ዝተመርጹ ሰባት ኣብ ስራሕ ከምቲ ህዝቢ ዝተጸበዮም ኮይኖም ምስ ዘይረኽቦም፣ ባዕሉ ህዝቢ ስሒቡ ንኸውርዶም ቅዋማዊ ሓይሊ ስለ ዘለዎ እቲ ምሕደራ ይተዓራረ። እዚ ዝተገልጸ ንክትግበር ሰለስተ ኣካላት መንግስቲ ብግቡእ ክዋቀሩ ኣለዎም። ሓደ ሓጋጊ ኣካል፣ ካልኣይ ፈጻሚ ኣካል፣ ሳልሳይ ቤት ፍርዲ። ሓጋጊ ኣካል እቲ ሕጊ ዝሕንጽጽ ብህዝቢ ዝተመርጸ ባይቶ እዩ። ሙሉእ ህዝቢ ናይቲ ሃገር ኣብ ሓደ ኣኪብካ ክስራሕ ስለ ዘይከኣል፣ ህዝቢ ንድሌታቱ ይውክሉ እዩ ዝብሎም ሰባት ብዴሞክራሲያዊ ኣገባብ ካብ ማእከሉ መሪጹ ይልእኮም። እቶም ካብ ዝተፈላለዩ ኩርናዓት ሃገር ዝተኣከቡ ወኪላት ህዝቢ ነቲ ሕጊ ይሕንጽጹ። በዚ ኣገባብ እዚ እቲ ሕጊ ህዝባዊ ሕጊ ይኸውን። ፈጻሚ ኣካል እቲ ነቲ ቅዋም ንኸተግብር ብደሞክራሲያዊ ኣገባብ ብህዝቢ ዝተመርጸ መሪሕነት እዩ። እዚ ኣካል እዚ ብመሰረት እቲ ቅዋም ናይታ ሃገር ብፕሬዚደንት ወይ ጠቕላይ ሚኒስተር ምስ ሚኒስተራቱ ይቀውም። ቤት ፍርዲ ድማ ብናይ ሕጊ ሞያውያን ብቤት ምኽሪ ህዝቢ ማለት ባይቶ ይቀውም። ምስ ቆመ ግን ካብ ዝኾነ ይኹን ሓይሊ ነፃ ኮይኑ እዩ ንሕጊ ይከላኸል። እዚ ብሕፅር ዝበለ መልክዕ ዝተገልፀ ምስ ዝትግበር ሃገር ብሕጊ ትምራሕ ኣላ ወይ ድማ ልዕልና ሕጊ ነጊሱ ይበሃል። ወክቡር ህዝቢ ኤርትራ፣ ከምቲ ኣቐዲሙ ዝተገልፀ እቲ እንደልዮ ሓድነት ደኣ እዩ ዛጊት ዘይተጨበጠ ዘሎ እምበር፣ ስድራ ቤቶምን ሃገሮምን ዝፈትዉ ክምህ ዘይብሉ መንእሰያት ኣለዉኻ። ሃገር ዝመርሑን መጒቶም ዝረትዑን ምሁራት ኣለዉኻ። ዝመኽሩን ዝኣልዩን ምኩራትን ለባማትን ኣለዉኻ። ዋሕስነት ዘለዎ ስራሕ ክስራሕ እንተርእዮም ኣብ ጥቕምኻ ዝውዕል ካብ ዘለዎም ጎኒዖም ዝህቡ ሰብ ጸጋ ኣለዉኻ። ኮታ ሙሉእ ዘይጉዱል ሓይሊ ሰብ እትውንን ሃብታም ህዝቢ ስለ ዝኾንካ ዓወትካ ኣየጠራጥርን እዩ። እቲ ደቢኑ ዘሎ ብተወራራሲ ወለዶታት እንዳሃብተመ ዝመፀ ክቡር ባህልኻ ክትኩልዖ ኢኻ። ኣብቲ ለምለም ዳስካ ደቅኻ ብሕጊ ኣቦታትካ ከተዋስብን ባይታ ዓድኻ ክትተክልን ኢኻ። ዘለኣለማዊ ክብሪ ዝኽርን ንስዋኣትና። እግዚኣብሔር ንህዝቢ ኤርትራን ንኤርትራን ይባርክ። ሙሴን ሙሳን ን30 ዓመት ዝተቓለሳ ኣደ ሙሴ ኣደ ሙሳ ዕጽምቲ ደቀን ዝኸስከሳ ኣብ ኮላ ኮነ ኸበሳ ዘሰውኣ ዋዕሮ ምስ ኣንበሳ ንኤርትራ ልኡላውነታ ዘውሓሳ ምስክር መረብ መን ይኽሕውሳ? ክዝርጋ ፍቕሪ ሙሴን ሙሳ ክፍኣት ይኣልማ ተንኮል ይፍሕሳ ኣጼስና ሓሳብ ዳግማይ ክመልሳ ለይትን መዓልትን ከይደቀሳ ዓንዴል መልሓሰን ጓሪ ዝኾለሳ ምጥናስ ተጠኒሰን ኣበይ እሞ ከይሓርሳ? ፎ ኢሉወን ወዲ ቆላ ከበሳ ክገፋ ኣብ ዘይባሕረን ዓሳ ከም በጻሕቲ ርሑው እዩ ባብና ክናፈሳ ኣብ ዓባይ ኣዋሳ ኣብኡ የተንፍሳ ኣብ መረብ ምላሽ ኢድክን ኣይትምለሳ ከም ናይ ትማሊ ውሑጅ ከይትነኽሳ ሙሴን ሙሳን ሓደ ዝዕላማ ማሕታ ኣኽርያ ኣብ ሰገነይቲ ሃሪማ ብልሳን ኣባ ተኽለ ሚካኤል ተወልደ ተደጊማ። ጀማል ኣቡ ከውሰር። ስለ ኤሪትራና ብጽንዓት ዝስየፉ ህዝበይ ህዝበይ ዝበሉ መትከል ምስ ነደፉ ኣብ ጉዕዞ ፍጹም ዘይዕንቀፉ ስለዛ ሓላል ሃገር ብጫ ዝሓለፉ ዋና እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።